أزو سلامتنا تقبلوا فنوانا تكاتتلو خبرات تعزتنا نلو معربي عسد شعات سنة كلتشن عسان شدشن تدالوا عدي زيناتات حزلكم قريبا لكم سابسكرايب داقبركم كم تلمود سرحنا خطتابعوا بخبر حاتت فلما قنات تاتو منيستر عثمان صالح أفريكا أبزق يرزلو على ماو سرعات قبو بوت أنا محس كتحبر تصويعو رئيتو جيتا توردا أمريكا قبل المرحة حوحت بزعبا زنبرتو أقدا بورد مرجع إثيوبيا عسل تحمل شحوتيات تقاومت ودبات نابايتو فيدريشن كم تمرصو أفليتو أمريكا دقماي نينيتو بمنكف هلوا أبي أوروبا خدقمقم مخانا أتنكيغا روسيا رئيس ختما موسكو لما زحايا لمدقعت يوكرين كوينا عبدالبوا ليبانوس بوزبولا أبستخايد مدقعتي وتعدرات إسرائيل كم زو أصرو تفليتو إذن كالن بزيزو حيزركم كأربي كتكاتاتولني بخبر أدم منيستر قدات وصاي إيرترا عثمان صالح أما على أفريقيا أبزس معاملة أهجر أفريقيا أبز زغير زلو حدث على ما هو سرعة جبو بوت أنا محس بحبار كتقوم صويعه أتي منيستر أبز مرة أبزس معاملة أفريقيا أبا هجراو سنتات ندريت كترفو خمزي بولن بمجلات أفريقيا أبز زغير زلو على ما هو سرعة بوليتيكا وخنا قطبا مدى كتعبي اتغل بحدنا ترايو قبل جليسو منيستر قدات وصاي إيرترا أبتهاجر مزركبو دبلوماسيات وكلت حبرات هجرات بمغان أبز دالو دقس منيستر عثمان نتلو معامة حبرات أفريقيا مريض وزلو زلاق قربن ما ينوحس أقول لسع فساس مرقات بزبل مري حسبا مسرت مغانو جليسو نسو إيرترا ولا قا درقن برخان زبوزعو خناتات أير انتلوا أم عقابن محدار ماين عبا عوتات كم زمزقبت عبيرو منقست إيرترا زنتبت ماين نايم عقاب مسرت حسب تختلو عيلو عبيت مأكلتنا أشتون ديقاتات ما أكل معك ماين نايم هنا سجمتي خمس وسدة عبيرو زقعزة زخا زلاق قرماين بوتن برتعوا أتقاقما كراجت كم زغل زرق خوينو مزب متأثر قرماي مسوحس أقول قلوت ريت كتاو متأثر كم زلوا عرديو نمتعلم عتتهاجر نمسان صعو صراحا يسرح من لاود ما أجنزيبو منيستر عثمان صالح أمدرو تهاجر أخو هابتي إنها لوا كسب حج بدخناتن قلت تنتساق مهلاوا بمتكاس الزلو نايم تأثر درجة وحد مخانو عمل كيتو بلد تحوسو توخسن قلتن نهيوتن نبرت نعنو خمزلو بمقلات ازيز اقامات بزاتن بحبراو سرحان كفتح خمز قبر اسميرلو منيستر عثمان صالح افريقيا خابزي تساقمازن نموصا حبراو لمعات نمرقاتن نتزلو چوبوت كونتات بعمقوت كبمقمون استراتيجيكاو منقدتات كحنصص الله ويلو أبز حدث تحالتا زفتقلون ودد زوسخلو زلو على ما خناتات أفريقيا نطقما خطكالخل حبرا وعجا بعلا خطوسن كم زقبع أزاغيرو أبز مسلو زغير زلو عالم بزيك حدنات كالا أمارات يرلون زبالة أتمينيستر أفريقيا بمفس حديهم حجقين كمانم جزين لعلي بتكبر كحبري يقبع بمبال كلهم زيغاتات أفريقيا صوري ماين وحوسا قلقلوت ريتن كرغبو خمز اللهم مسلن مرقات زلو صنع عمنت داقيمو قليتو إذا خمزيلون كله ودبت أن عالم مسي إيرترا زلو متحقاز نمدفع كم تسامع معه زباو دايركتر نايت ودب قليتو زباو دايركتر ودبت أن عالم تنزانيويت سبيشاليست حمام لبي بروفيسور محمد يعقوب جانبي مثل على وسب السلطان مينستر تأنا إيرترا بمزتاي نتابتها جزلو سرعات كنكننت أنا نمسسان عامن مهناتن زعلمه أنا زتا خمسة كايدة قاليتو تزباو دايركتر أبي إيرترا ناير بعت معتات وقع وعدت كجبر كنيو تزباو دايركتر مس تلفزيون إيرترا أبز كايدو على محدد عند تهوتن تمتحجازن سرعات كنكننت أنا إيرترا محيال مخانو بمقلاص صنوعن سرعات كنكننت أنا انتليو تاجر زخونه يخونه هند بتاو لبدا أبز فترة الأوان سرعة أقول قلتها خيت السنة خلا تتكلم خل تخلي أخبر قليتو الزخام حبره ويخون كتبه وخونتها تاجر نمحلو عب حجز كم زلوا عمل كيتو مزب متأثر حدقاتات مكلغال أقدمه مدلو أقداس مخاض بمعبر لبدا هاي تخصصة أقدم كم دلو لك عم تخصص هاي تجمرة زقبر وتعدراو مدلو زيادة وتقيتها مخانو أت دايركتر أسميرلو بز مسألة ودبت أنا علم مثلت أنا نرساتن عبيات تمرت حكمنا بمخان ناي مثل لممد نمكيات كم تسامع معه عبيرو بتوصح إيرترا أبصلات مدهانيت كابزلوا مسألة لما عتبجيسا نابكال أي سالسين درجة نخد ساقر مدلوتا خم جمرت قليتو زقعوزة زخاء إيرترا أتفريم مدهانيت بقاتهم سريتهم عالم لخو درجة زحلو مخانو زراغت كوينو إيرترا نزناي مبرا أفريقيا مدرخ انت تتقيمات له مرداتها نمركاب زيادة قليل كخون اللايو إلو زعاب السقوم تزين نمتسا قعوزة أنا تهاجر زما حيشون قبل قليتو وتزباو دايركتر أما دمدمتو علامات عدت أب إيرترا زلو قدامنت نملايم كلهم زيقاتات انتلاي اتهم أبرحو بوتاتات زنبرو معرا أقل قلت أنا قربهم نمكبار مخانو عرديو نزر أيوو قلتناتن تقبالنتن بمسجان ودبت أنا علم بزيكا خمس زبالة قلتنات كعوة تايكألني قبل قليتو منقست أمريكا قبل على السلام يزرقلو زبولهم أخذتي أبالات زباوية حانت حوحات
ኣባላት ስድሮም ዝነበረ እገዳ ሓላፍነት እቲ ኣብ ሰሜን ኢትዮጵያ ዝዓርግ ዘሎ ወጥሪ ኣብ ልዕሊ ብደብረጽዮን ገብረ ሚካኤል ዝምራሕ ደንበ ክወድቕ ዝወሰዶ ስጉምቲ ክብል ኣማኻሪ ቀዳማይ ሚኒስተር ኣብ ጉዳይ ቀንዲ ኣፍሪቃ ጌታቸው ረዳ ተዛሪቡ። ክፍሊ ጉዳያት ወጻኢ ኣሜሪካ ብ18 ሰነ 2026 ኣብ መንጎ መንግስቲ ኢትዮጵያን ህወሓትን እናዓረገ ዝመጽእ ዘሎ ወጥሪ ንሰላምን ድሕነትን ንሰሜን ኢትዮጵያ ብሓፈሻ ነቲ ዞባን ዝዘርግ ግጭት ከልዕል ዝኽእል ይብል። እዚ ብስም ወሃበ ቃል ቶማስ ቶሚ ፒጎዝ ዝወፀ መግለጺ ዝርዝር እቶም ገደብ ቪዛ ዝተገበረሎም መራሕቲ እቲ ውድብ ብስም እኳ እንተዘይጠቐሰ እቲ ኣብ ክልል ትግራይ ዘሎ ቅልውላው ፍታሕ ክረክብ ዝሰርሑ ዘለዉ ወይ ድማ ተሓባበርቲ ዝኾኑ ውልቀ ሰባት ዕላማ ዝገበረ እዩ ይብል። ኣብዚ ጉዳይ ዝዛጊድ ካብ ህወሓት ዝተዋሃበ ርእይቶ የለን። ኣገልግሎት ዜና ኢትዮጵያ ንፕረዚደንት ግዝያዊ ምምሕዳር ትግራይ ነበር ጌታቸው ረዳ ጠቂሱ ኣብ ዝርግሖ ጸብጻብ ተኣማኻሪ ንቀዳማይ ሚኒስትር ኣገዳስነት እገዳ ቪዛ እገዳ በዓሉ ዘይኮነስ መንግስቲ ኣሜሪካ ሓላፍነት ኣብ ኢትዮጵያ እናዓበየ ዝኸይ ዘሎ ወጥሪ ኣብ ደንበ ደብረጽዮን ምቕማጥ እዩ ክብል ገሊጹ። ቅድሚ ሒደት ኣዋርሕ መራሕቲ ህወሓት ብመሰረት ውዕል ፕሪቶርያ ዝቖመ ግዝያዊ ምምሕዳር ትግራይ ብምፍራስ ንፕረዚደንት ታደሰ ወረደ ካብ ስልጣኑ ብምእላይ ቅድሚ ኩናት ዝነበረ ቤት ምኽሪ ናብ ቦትኡ ከም ዝምለስ ኣዊጆም ኣብቲ ክልል ስልጣን ተቆጻጺሮም ይርከቡ። በዚ መሰረት ድማ ኣቦ ወንበር ህወሓት ዶክተር ደብረጽዮን ገብረ ሚካኤል ፕረዚደንት ትኽልል ኮይኑሎ ነሱ ጉምቲ ስዒቡ ካብ መንግስቲ ፌደራል ዝተዋሃበ ርእይቶ እኳ እንተዘይሃለወ ነቲ ፍኽም እናበለ ዝጸንሐ ወጥሪ ናብ ዝኸበአ ብርኪ ኣሓሊግዎ ከም ዘሎ ተዓዘብቲ ይዛረቡ። መራሕቲ ህወሓት ኣብዚ እዋን እዚ መንግስቲ ኢትዮጵያ ንመትከላት ውዕል ፕሪቶርያ ጥሒሱ ኣብ ትግራይ ግፍዕን ዕፅዋን ይቐጽል ይሰርሕ ኣሎ ብምባል ብተደጋጋሚ ክኸሱ ጸኒሖም ኣለዉ። ነስዒቡ ኣብ መንጎ መራሕቲ እቲ ክልልን ማእከላይ መንግስትን ወጥሪ ሰፊኑ ምህላው ይፍለጥ። ኣብ መጀመርታ ናይዚ ዓመት ኣብ መንጎ ሓይልታት ጸጥታ ትግራይን ሓይልታት ምክልኻል ኢትዮጵያን ተኸሲቱ ዝነበረ ወታደራዊ ወጥሪ ዝጠቐሰ ክፍሊ ጉዳያት ወጻኢ ኣሜሪካ እቲ ኣንጸላልዩ ዘሎ ስግኣት ኩናት ዞባዊ ሸቐለትን ምምዝባልን ኣስዒብሎ ይብል። ከም ውጽኢቱ ድማ ብኣማይታ ሸሓ ዝቑጸሩ ሰላማውያን ሰባት ኩናት መሊሱ ከይውላዕ ብምስጋእ ድሮ ኣብ መላእ ሰሜን ኢትዮጵያ ካብ ገዝኦም ሃዲሞም ኣለዉ ክብል ይጠቅስ። እቲ መግለጺ ከም ዝብሎ ጸሓፊ ጉዳያት ወጻኢ ኣሜሪካ ማርክ ሩቢዮ ብመሰረት ሕጊ ኢሚግሬሽን ዜግነት ዓንቀጽን ኣብ ልዕሊ ኣኽረርቲ ኣባላት ህወሓት ናይ ቀረባ ኣባላት ስድሮኦምን ገደብ ቪዛ ንምግባር ስጉምቲ ወሲዱሎ። ስጉምቲ እቲ ኣብ ክልል ትግራይ ዘሎ ቅልውላው ፍታሕ ክረክብ ዝሰርሑ ዘለዉ ወይ ድማ ተሓባበርትን ዝኾኑ ውልቀ ሰባት ዕላማ ዝገበረ እዩ ይብል። ኣሜሪካ ኣብ ጎነቲ ብሰላምን ብኽብርን ክነብር ዝደሊ ህዝቢ ትግራይ ኮነ ዝተረፈ ህዝቢ ኢትዮጵያ ደው ክትብል እያ። ንሰላምን ምርግጋእን እቲ ዞባ ኣብ ሓደጋ ዘእትዉ ሰበስልጣን ህወሓት ኮነ ካልኦት ውልቀ ሰባት ንምቅልዓን ተሓታትነት ንምስፋሕን ድማ ኩሉ ዓይነት ስጉምቲ ኣብ ግሪ ከነውዕል ኢና። ኣብቲ ንክልተ ዓመታት ዝተኻየደ ደማዊ ኩናት ትግራይ ኣብቲ ኩናት 16,000 ሰባት ከም ዝሞቱ ነቲ ኩናት ኣብ ምውዳእ ፍሉይ ልኡኽ ሕብረት ኣፍሪቃ ኮይኑ ዝሰርሐ ኦሉሴጉን ኦባሳንጆ ተዛሪቡ እዩ። ፌደራል መንግስቲ ኢትዮጵያ ንህወሓት ሙሉእ ኣጽዋር ኣይፈትሐን ክብል ክኸስስ ከሎ ህወሓት ብወገኑ መንግስቲ ቅድሚ ውግእ ዝነበረ ምሕደራ መሬት ትግራይ ከይመለሰ ውሑስ ምምላስ ተመዛበልቲ ከይረጋገፀ ኣጽዋር ከም ዘይፈትሕ ይምጉት። እቲ ንትግበራት ዝስማዕ ንምክትታል ዝቖመ ልኡኽ ሕብረት ኣፍሪቃ ዳርጋ ስርሑ ደው ዘበለ ኮይኑ ኣብ መንጎ ክልቲኦም ወገናት ዘሎ ዘይምትእማን እናዓመቐ ክመጽእ ጸኒሑ እዩ። ኣብ ርእሲ እዚ መንግስቲ ኢትዮጵያ ንህወሓት ምስ ናይ ወጻኢ ሓይልታት ብፍላይ ድማ ምስ መንግስቲ ኤርትራ ይሻረኽ ኣሎ ክብል ክኸስስ ጸኒሑ እዩ። ብተወሳኺ ቦርዲ ምርጫ ኢትዮጵያ 15 ሕፁያት ተቃወምቲ ውድባት ናብ ባይቶ ፌደሬሽን ከም ዝተመርጹ ኣፍሊጡ። ኢትዮጵያ ንውጽኢት መረጻ ኣብ ትጉምጉመሉ ዘላ እዋን ድሕቲ ኣብ ወርሒ ግንቦት ዝተኻየደ ምርጫ 15 ሕፁያት ተቃወምቲ ውድባት ናብ ባይቶ ፌደሬሽን ከም ዝተመርጹ ሃገራዊ ቦርዲ ምርጫ ኢትዮጵያ ኣፍሊጡ። ጥርዓን ካብ ዘቐረበሎም 128 ናይ ምርጫ ነቑጣታት ዛጊት ኣብቶም 85 ውሳነታት ክውሰደሎም ከለዉ ካብቶም 43 ድማ ምርጫ ነቑጣታት ዘቐረቡ ጥርዓን ግን ዛጊት ፍታሕ ከም ዘይረኸቡ እቲ ቦርድ ወሲኹ ገሊጹ። ኣብቲ ብዕለት 1 ሰነ 2026 ተኻየደ መስርሕ መሃብ ድምፂ ብዘይካ ኣብተን ኣብ ክልላት ትግራይ ዝርከባ 38 ነቑጣታት ኣብ ክልል ኣምሓራ ዝርከባ 8 ነቑጣታት ኣብ 139 ናይ ምርጫ ነቑጣታት ድምፂ ከም ዝተዋሃበ እቲ ቦርድ ገሊጹ። ድምፂ ካብ ዝተዋሃቦም ናይ ምርጫ ነቑጣታት እቶም 501 መናብር ንባይቶ ወከልቲ ህዝቢ ፌደሬሽን ክኾኑ ከለዉ እቶም 638 ድማ ንባይቶ ክልላት ኣገልግሎት ምዃኑ ይግለጽ። ሃገራዊ ቦርዲ ምርጫ ትማሊ ኣብ ዘውፅኦ መግለጺ ካብ 139 ናይ ምርጫ ነቑጣታት ዝተረኽበ ውፅኢት ዳግም ብምግምጋም የጽድቕ ከም ዘሎ ኣፍሊጡ። ጸሓፊ ምክልኻል ኣሜሪካ ፔት ሄግሰን ንሓያሎ መሻርክቲ ሃገራት ኔቶ ብትሪ ብምንቃፍ ኣሜሪካ ኣብ ኤውሮጳ ብዛዕባ ዘለዋ ወታደራዊ ሓይሊ መንፈቃዊ ገምጋም ከም እትገብር ኣፍሊጡ። ኣብ ብራስልስ ኣብ ዝተኻየደ ኣኼባ ሚኒስትራት ምክልኻል ኔቶ ኣብ ዘስምዖ ቃል እዚ ገለ ሃገራት ዘይሓለፈኦ ገለ ድማ ብሉፅ ውፅኢት ዘመዝገባሉ ገምጋሚ ብምባል ነተን ኣብ ኔቶ ብናፃ ክጥቀማ ዝጸንሓ መሻርክቲ ሃገራት ፈልዩ ብምጥቃስ ነቒፉ። ሄግሰን ብተወሳኺ ነተን ኣብ እዋን ውጊ ኢራን ንሰራዊት ኣሜሪካ ንምሕጋዝ ገደብ ዘንበራ ኣባላት ሃገራት ኔቶ ብትሪ ነቒፉ። ኣለማ ሄግሰን ኔቶ 3 ኢሉ ዝሰመዮ ገምጋም ኤውሮጳ በዓላ ኣብ ጸጥታ ኣህጉራዊ መሪሕነት እትሕዘሉ ኣንፈት ንምሓዝ ምዃኑ ገሊጹ።
ሓደ በዓል ስልጣን ኣሜሪካን ቢቢሲ ከም ዝሓበሮ ክሳብ ሕጂ ግን ዝተወሰነ ነገር የለን። ዋና ጸሓፊ ኔቶ ማርክ ሩት ብወገኑ ወጻኢታት ምክልኻል ኣብ ዝሓለፈ ዓመት 103 ቢልዮን ዶላር ከም ዝወሰኸ ገሊጹ። ናይ 20% ወሰኽ ከም ዘረኣየ ኮይኑ ኤውሮጳውያን ነቲ ኣሜሪካ እተጉድሎ ዘላ ወጻኢታት ድሮ ክሽፍኖ ይፍትኖ ከም ዘለዉ ገሊጹ። እዚ ሄክሰን ዘፍለጦ ገምጋም ኣሜሪካ ኣብ ውሽጢ እቲ ጥምረት ሞዴል ሓይሊ ኔቶ ተባሂሉ ዝፍለጥ ሓያል ድልውነት ዘለዎ ሓይሊ ከም ተረኣ ክትወስዶ ዝኣተወቶ መብጻዕታት ከተጉድሎ ምዃና ድሕሪ ምግላጽ ዝሰዕበ እዩ። ኣሜሪካ ኣትያቶ ዝነበረት መብጻዕታት ብኸመይ ከም እተጉድሎ ዝገልጽ ዝርዝር ነጥብታት ናብ ህዝቢ እኳ እንተዘይወፀ እቲ ምጉዳል ግን ዓመታት ኣየርን ባሕልን ዘጠቓለለ ምዃኑ ተመልኪቱሎ። ሄክሰት ከም ዝገለጾ እቲ ኣሜሪካን ኔቶ እትኸፍሎ ዓመታዊ ክፍሊት ምስ ካልኦት ሃገራት ምክልኻል ዘውፅኦ ወጻኢታት ዝተኣሳሰረ እዩ። መሻርክቲ ሃገራት ብውፅፅ ወጻኢታት እንተዘይገይረን ዓመታዊ ክፍሊትና ክጎድል ይኽብል ገሊጹ። ሓደ ላዕለዋይ በዓል ስልጣን ኔቶ እቲ ኣሜሪካ እተውፅኦ ዘላ ኩሉ ነገር ብፍጹም ክትካእ ከም ዘይክእል እኳ እንተተሰማምዐ ሩቶ ግን ንገለ ዕማማት ድሮ ከም ዝጀመረን ተወሳኺ ጸዓታት ይገብሩ ብምህላዎም ገሊጹ። ለውጥታት ንእለቱ ኣብ ግብሪ ክውዕል ምዃኑ እውን ሓቢሩ። ኣሜሪካ ፕሬዚደንት ዶናልድ ትራምፕ ምስ ቻርለስ ጀርመን ፍሬድሪክ መርዝ ብሰንኪቲ ምስ ኢራን ዝተወልዐ ውግእ ኣብ ግንቦት ድሕሪ ዘጋጠመ ምስሓብ 5,000 ወታደራት ካብ ጀርመን ንምውፃእ ስጉምቲ ከም እትወስድ ኣፍሊጣ ነይራ። ትራምፕ ኣቐዲሙ ምስ እስፓኛ ዘሎ ንግዳዊ ርክብ ከም ዘቋርፅ ኣፈራሪሑ ነይሩ እዩ። እዚ ዝሰዕበ መንግስቲ ማድሪድ ወታደራዊ ማዕስከራት ሓይሊ ኣየር ዋሽንተን ንመጥቃዕቲ ኢራን ክትጥቀመሎም ድሕሪ ምኽልካሉ እዩ። ሩቶ ብረባ ኣብ ዝሃቦ መግለጺ ኣባላት ሃገራት ናይቲ 5% ቃል ዝኣተወ ውሳነ ብኸመይ ከም ዘተግብሩ ከርእዩ ከም ዝጽበ ገሊጹ እዩ። ሃገራት ነዚ ሸቶ እዚ ንምውቃዕ ኣብ ዝገበረኦ ጉዕዞ ንጹርን ጭቡጥን ተኣማንን ውጥንን ከቕርባ እጽበ ዝበለጸ ካብቲ ዝተወሰነ ግዜ ኣዝዩ ኣቐዲሙ ክትግበር እዩ። ሓይሊ ሃገራት ድሮ ነቲ ተግባር ከርእያ ጀሚረን ኣለዋ። ሓይልታት ዩክሬን ኣብ ልዕሊ ሞስኮ ሰፊሕ መጥቃዕቲ ድሮናት ይፍጽማ ኣለዋ። እታ ርእሰ ከተማ ኩናት ዩክሬን ኣብ 2022 ካብ ዝውላዕ ንድሓር ንፈለማ እዋንያ ዕላማ መጠነ ሰፊሕ ደብዳብ ኮይና ዘላ። ኣስታት 200 ድሮናት ኣብ ከባቢ ሞስኮ ንዝርከብ ዕላማታት ከም ዝሃረማ ጸብጸባት ትሕብሩ። ኣማሓዳሪ እቲ ከባቢ ኣንድሬይ ከም ዝበሎ ብውሕዱ 17 ሰባት በቲ መጥቃዕቲ ቆሲሎም ኣለዉ። ኣብ ዝሓለፈ 24 ሰዓታት ጥራይ ኣስታት 1,000 ድሮናትን 4 ክሩዝ ሚሳይላትን ከም ዘበርዓነ ሚኒስትር ምክልኻል ሩስያ ሓቢሩ። ኣብ ዞባ ሮስቶቭ ኣብ ዝተኻየደ ተመሳሳሊ መጥቃዕቲ ሓደ መደበር ነዳዲ ከም ተሃርመን ሓደ ሰብ ከም ዝሞተን እቲ መግለጺ ይጠቅስ። ፕሬዚደንት ቭላድሚር ዘለንስኪ ኣብ ዝሃቦ መብርሂ ሃገሩን ነዊሕ ርሕቀት ዝውንጨፉ ድሮናትን ሚሳይላትን ንዕላማታት ሩስያ ክትሃርም ከም ጀመረት ገሊጹ። ኩናት ዘብቅዓሉ ግዜ ኣኺሉ እዩ፣ ሩስያ ናብ ዲፕሎማስያዊ ገጻ ከተምርሕ ኣለዋ ድማ ኢሉ። እቲ መጥቃዕቲ ሕነ ናይቲ ሞስኮ ኣብ ዝሓለፈ ሰሙን ኣብ ልዕሊ ርእሰ ከተማ ኬቭ ዝፈጸመቶ ሓደ ታሪኻዊ ሃቴታት ዘዕነወ ሓያል መጥቃዕቲ ምዃኑ ዘለንስኪ ኣይሓበአን። ነዚ ኩናት እዚ ኣይደለናዮን ደሊናዮ እውን ኣይንፈልጥና ዝበለ እቲ ፕሬዚደንት ዩክሬን እንድሕር ትነድዳላ ሞስኮ እውን ክትነድድ እያ ክብል ኣጠንቂቑ። ኣብ ደቡባዊ ምብራቕ ሞስኮ ኣብ ዝርከብ መፀረይ ነዳዲ ባርዕ ሓዊ ተወሊዑ ካብ ዝነበረን ጸሊም ትኪ ኣብ ልዕሊ እታ ርእሰ ከተማ ንሰማይ ክዓርግ ከም ተረአየን ተፈሊጡ እዩ። ኣብ ደቡባዊ ሊባኖስ ኣብ ሓደ ለይቲ ብህዝቡላ ኣብ ዝተኻየደ መጥቃዕቲ ሓደ ብከቢድ ሓዊሱ 5 ወታደራት ከም ዝቆሰሉ ሰራዊት እስራኤል ኣፍሊጡ። ብመሰረት እቲ ወታደራዊ ሓይሊ ብህዝቡላ ዝተወንጨፉ ነተኩትን ሰብ ኣልቦ ነፈርትን ንሓይልታት ብርጌድ ኮማንዶ ኣብ ክፋል ቴብኒን ድሕሪ ምውቃዕ ድሕሪ ሓያሎ ሰዓታት ኣብቲ ዓዲ ኣብ ልዕሊ ሓንቲ ታንኪ ብዝተኻየደ መጥቃዕቲ ሓደ ኣዛዚ ቦጠለንን ታንክታትን ሰራዊት እስራኤል ካልኦት 3 ወታደራትን ሞይቶም። ሰራዊት እስራኤል እቶም ሰራዊት ንሕክምና ናብ ሆስፒታል ከም ተወሰዱን ስድራ ቤቶም ከም ዝተሓበሮም ይገልጽ። እቲ ንሎሚ ዓርቢ ኣብ መንጎ ኣሜሪካን ኢራንን ክካየድ ተሓሲቡ ዘሎ ዝርርብ ከም ዘይካየድ ሚኒስትር ጉዳያት ወጻኢ ስዊዘርላንድ ሎሚ ዓርቢ ንግሆ ኣፍሊጡ። ትማሊ ሐሙስ ዋይት ሃውስ ኣብ ዘውፅኦ መግለጺ ምክትል ፕሬዚደንት ኣሜሪካ ጄዲ ቫንስ ኣብ መወዳእታ ሰሙን ምስ ተደራደርቲ ኢራን ንምዝራብ ናብ ስዊዝ ከም ዘገይሽ ብምግላጽ ንሎጂስቲካዊ ጉዳያት ብምጥቃስ ኣፍሊጡሎ። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቁጥፉን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሳብስክራይብ ክገብሩ ብኽብሪ ዕድም ሰሰና እዩ።